ገዛ ንዓና እዩ ዝብጽሓና ክብል እንዲ መጺኡ ነይሩ። እንታይ ክትብል ዘለኻ? ኣታ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እዚ ዕዳጋ ጽቡቕ ከደልካ ኸውን። ሓቂ? እውነት። እወ፣ መምጻእካ ጌርካ ትኸይድ። ኣውራ መምጽኤ እኮ እዚ ሕጂ ዝዛረበሉ እዩ። ደሓን ኩኑ ክትብለና ከም ዘይመጻእካ እኮ ተረዲኡኒ። ትትረፈኒ በጃ፣ እዛ ቡን ክትሓልፍ እያ። ንስኻ ከኣ ቆልዓ ዶ ክትገብር? ገርዝና እንደ ስምዐኒ። እንታይ እዚ መንጎ ምእታው ኢልካ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ? ስምዒ! ምስቶም ሰበይ ዶ መቃርተይ ዶ ክትብዮም ዘለኺ ጉዳይ ተሊኪ ብዛዕባ ጉዳይኪ ግበሪ። ዳንኤል ማዕረ ክንደይ ትኣምኒ? ንዳኒ? እንታይ ዓይነት ሕቶ ደኣ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር እኮ ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ሓኒና። ንሰን ድሕር ደኣ ዝገብራ ኮይነንሲ ንሕና ከይንኽሰስ። ዋላ እቲ መቕጻዕቲ ዝበሃል ዘሎ ኸኣ ንቀጽ። ተኽሊኖ፣ ንርሑቕ ምጥማት እኮ ጽቡቕ እዩ። እሞ ኣነ እንታይ ዘይገበርኩ? ዝደኸምኩሉ ዝጸዓርኩሉ ገዛ ፈቐዶ ቤት ፍርዲ ኮለል ኣብሉኒ ኣለዉ። ካብ ጅቦይ ዘሕለፍክዎ ገንዘብ ኣሎ። ገንዘበይ ሃቡኒ እየ ዝብሎም ዘለኹ። ኣነ ልዕሊ እቲ ክብሎ ዝኽእል እየ ዘፍቅረካ። መዓልቲ ዕሰለና ማዕረ ክንደይ ናፊቐያ ከም ዘለኹ ይርድኣካ ኸውን እዩ። ኩሉ እቲ ኣነ ክብሎ ዝግበኣኒ ባዕልኺ ኢልክዮ። ነገር ክነደቅስ ደሊና ኢና ኣንታ ሃይለ። እንተኾንኩም ኢኹም ኣንታ። እሞ ካብ ምንታይ ኣምጺና ክንህቦ? እንካብ ወረደና ደኣ ንዕደ። ኣነ ሓደ ብዕራይ ዋላ ሸይጥ። ዋ፣ ኣብ ምንቲ ምንታይ? እወ፣ ናይ ምንታይ ምፍርራሕ ደኣ ኣሎ እዚኸ? እንታይ ረኺብካ ንስኻ ብኣሙ? ይበልካ፣ መዓስ ኣብ ማቱራ ኮሚደረ ኮይኑ ብሓደ ዕረፍቲ ዝውዳእ? በል ሰሚዐካ ኣለኹ። ንሱ ድዩ ዳኒ? ስምዕኒ እዛ ጓለይ ነዚአን ፊት በልየን። ስምዕኒ እዛ ጓለይ በጃኺ። ኣንቲ እዚ ንባዕሉ መዓት ጸገም እዩ ደሎ። ንዓና ኣበይ ክርክበልና ኢልክዮ ኢኺ? እሞ ንሕና ድና ተኻፈልቲ ጸገሙ ክንከውን ደልዩ? ቤት ፍርዲ ምሽ እመላለስ ነይሩ? ተረቲዑ ኢሎም። ሂሩት ህይኻ ከምዛ ትርእያ ንፋስ እቱ። ኣሰይ ኣቲ ጽቡቕ ኮነ መስጣና። ደሓን ዲኻ ደኣ? ዋ፣ እንታይ ዲኻ ኮንካ? ኖ፣ ደሓንሲ ኣይኮንካን። ኩሉ ኩነታትካ ከቢድኒ ኣሎ። ፍጹም እንታይ ድዩ መሲልካ? እዚ ናይ ፌሩዝ ዘሸግራ ዘሎ። እሞ ንሱ? ዋ፣ ንገረኒ እባ። ተኽለ እዩ። ተኽለ ወዲ ሓወቦይ። ዕድመ ቁልዕነት ሰጊረ፣ ንዓሚ ሄዋን ካብ ዝበቅዕ ቀሊል ግዜ ኣሕለፍኩን። ብብዙሕ የዒንቲ ባጽዕ ተጠሚተን ተባሂገን። ካብ ሰበይ ንላዕሊ ጽብቕቲ ኣይኮንኩን። ስለምንታይ ክምልስ ኣይክእልን። እዚ ኩሉ ከም ሸዊት ሓጋይ እናተሃረፍኩ፣ ክብረይ ሓልየን ድንግልናይ ዓቂበን ነዊሕ ተጓዒዘ። ሎሚ ግን ተረቲዐ፣ ልበይ ተሰኒፉ። እንታይ እዚ ፍቕሪ? ክንደይ ይሕይል። ኣብ ትሕቲ ፍጹም ኣንበርኪኹ ከም ዝሰግድ ገይሩኒ። ፈትየዮ፣ ኣፍቂረዮ፣ ብዘይ መጠን ፈትየዮ። ሕጂ ደኣ እሞ ላህመት ፍቕረይ ከይወዳእኩ እንታይ ፈተና እዩ ዘጋጥመኒ ዘሎ? ከመይ ዝበለ መኻልፍ ሽንክርካር ነገር እዩ ነዚ? ኣዝማድ፣ ኣዝማድ ኢልካ ኣሎ? ፍጹም ተኽለ ዘመዱ ስለ ዝኾነ ሰንሰለት ፍቕርና ክበትኮ ዘይሕሰብ፣ ዘይሕለም፣ ዘይሕቀን እዩ እዚ። ሄሎ፣ ዳንኤል? ዋ፣ ዳንኤል ጥራሕ ድዩ ዝድውለልኪ? ንዓናስ ሕራይ ኣብ ግምት ኣይትእትውና። ፍጹም እኳ ኣይትብሊ። ክድውለልኪ ኢለ ስለ ዝጸንሐ እኮ እየ። ቴሌፎን ክጽበዮ ጸኒሐ። ደሓን ዲኻ? ኣለና። እንታይ ደኣ ድምፅኺ ተጸላእ ክትጥዕም? ኣቲ እንታይ ጽቡቕ ረኺበልክኒ ኢኺ? ናይቲ ዲኺ? ናይትስ ግደፍዮ እባ። ሕጂ ብዛዕባኡ ክነግረኪ እንድየ ደዊለልኪ ዘለኹ። እውይ በጃኺ ኢለኪ ገነት ሓፍተይ፣ ሕማቕ ተኾይኑ ከይተስምዕኒ። ካብ ተኽለ ደኣ እሞ እንታይ ጽቡቕ ትጽበይ? ንዓኺ ዝምልከት ክሳብ ዝኾነ ግን ክትሰምዕዮ ግድነት እዩ። ተራኺቦም ድዮም ምስ ፍጹም? ብዛዕባ ምርኻቦምን ዘይምርኻቦምን እኮ ኣይፈለጥኩን። እንታይ ደኣ ከምኡ ክትብልኒ ደሊኺ ሕጂኸ? ኣቲ ፌሩዝ፣ ዋላ ይራኸቡ እምበር እንታይ ደኣ? ንዓ ክልቲኦም ተራኺቦም ሓደ ተዝገብሩኺ ምሓሸኪ። ኣይሓይሽን እዩ፣ ኣይሓይሽን እዩ ይብለኪ ኣለኹ። ከመይ ኢለ እዩ ዝሓይሽ? ኣይሓይሽን እዩ ገነት፣ በጃኺ ግደፍኒ ንስኺ። ዎ፣ ሕራይ በሊ። ኣነስ ደዊሉ ጓዕቢዕለይ ክብለኪ ኢለ እየ። ኣይትቀበልዮ ቴሌፎኑ፣ ኣይትቀበልዮ በጃኺ። ንሱ ምዃኑ እኮ እናጸውዐት ኣይትነግረንን እያ። ኣህ፣ ወይ ኣነስ ኣፍቂረ ክንዲ ዝሕጎስ ኣፍቂረ ብሰንኪ ሰብ እዚ ክጎይ። ፌሩዝ፣ ምርኻቦም ኣይትጽልእዮ። በጃኺ ኣይትጽልእዮ እብለኪ ኣለኹ ኣነ። ይጸልኦ እምበር ከመይ ዘይጸልኦ፣ ከም ዕረ እኳ እዩ ዝመረኒ ዘሎ። ፍጹም ብዙሕ ኣይትጨነቕ። እዚ ናይ ኣጋጣሚ ነገር። ከምዚ ዓይነት ዘጋጥም ነገር ኣሎ? ኣጋጢሙ። ሕጂ ግን ንዕኡ ቀስ ኢልካ ምርዳእ። ንዕኡ ደኣ እንታይ ኢና እሞ ክንብሎ? እዚ እኮ ፈጺሙ ዝርዳእ ሰብ ኣይኮነን። ምስትውዓሉ ስምዒት ዝቕድሞ ሰብ ምዃኑ ኣዳዕዲዐ ይፈልጥ እየ። ሕጂ ግን ይፍቶ ይጽላእ እቲ ሓቂ ክንነግሮ ኢና። ዳንኤል፣ ኣብዚ ጉዳይ እዚ ኣዕሚቕና ምፍታሽ ከድልየና እዩ። ብዝተኻእለኒ መጠን ብብዙሕ ኩርናዓት ጠሚተ ክፍትሽ እየ ቀንየ። ፌሩዝ ግን ቅንጣብ ኣበር ኣይረኸብኩላን። ከምኡ ምባል ዘጸግም መስለኒ። ዋላ ሓንቲ ዘጸግም ነገር የብሉን። ንነብሰይ ኣብ ቦታ ነብስኻ የእትየ ዘይጎርጎርክዎ ሓሳብን ዘይቀላዕክዎ ጉዳይን የለን። ካብ ኣዕሩኽቲ ሓደ ዝፈልጦ ኮይኑ ተሰሚዑኒ። ዳኒ፣ ከመይ ኣለኻ? ከመይ ጠና? ደሓን ኢኻ? ጽቡቕ። ከፊኻ? ከመይ ጠና? ከፊና፣ ደሓን? ከመይ ኣለ ስራሕ? ብጣዕሚ ጽቡቕ። ደሓን? የለን። ኣታ መብሬ፣ ምስ ተኽለ ዓርክኹም እንታይ ጸገም ረኸቦ? ኣታ ስቕ ኢሉ ባዕሉ እዩ ጸገም ዝወድቕ ዘሎ። ዋእ፣ ባዕሉ ደኣ ከመይ ገይሩ ጸገም ክወድቕ? ንመርዓ ምስ ወድኡ ሓደ ሃብታም ወዲ ረኺባስ ሓዲጋቶ ከይዳ እንድዩ ዝበሃል ዘሎ። በጃኻ ኢለካ ከምኡ ኣይኮነን። ከምኡ ዘይኮነ። ከመይ ደኣ? ቀዳማይ ነገር ንሱ እዩ ውዱእ ገይርዎ እምበር፣ እሳ ይትረፍ ንመርዓ ንዙረት ከማን ሕራይ ኣይበለቶን። ንዕርክነት ከይወደአ ከመይ ገይሩ ንመርዓ ወድእ? ማለትሲ ብሕውነት ትቐርቦ ስለ ዝነበረት ተኣቢ መሰሎ። እንታይ ወደይ፣ ከምኡ ኸውን ትብሎ? ኣይመስለንን ኣነስ። ባዕለይ እንድየ ዝብለካ ዘለኹ። ውሽጥን ውሻጠን ናይቲ ጉዳይ እኳ ልዕለይ ዝፈልጥ የለን። እታ ጓል ኣዝያ ሓያል እያ። የስ። ቁሩብ ድንጋጸ ዝበሃል ኣብ ልባ ዘይብላ ብዘይ መጠን ተራር ምዃና ኢኻ ትጸልኣ። እንታይ ወደይ፣ መቸም ብዝኾነ ደሓን ኣይንጠፋእ። ዘወር በል ኢኻ። ወይ። ልዕሊ እዚ እንታይ መረጋገጺ ትጽበ? ፈጺሙ ይርድኣንን እዩ ዘሎ። ኣብ ኣእምሮይ ኣብ ግምተይ ዘይጸንሐ ድቦላ ነገር እዩ። ኣኽቢድካ ኣይትርኣዮ። ንዘኽበዶ ጥጡም ሰፍ ኣይብል። እንታይ ማለትካ እዩ? ማለተይ ዶ ኣብ ልዕሊ ፌሩዝ ዘለካ እምነት ክጎድል የብሉን። ፌሩዝ እምንትን ጽንዕትን ሰብ። ምስ ምንታይ ክጽብጸብ እዩ እዚ? ምስ ኣጋጣሚ ጥራሕ ይጽብጸብ። ንተኽለ እኮ ስለምንታይ ፈቲኻ ክንብሎ ኣይንኽእልን ኢና። እሱ እውን ንዓኻ ስለምንታይ ትፈትዎ ክብለካ ኣይክእልን እዩ። በብመንገድኹም እምበር መዓስ ተጫሪትኩም ትወዳደሩ ኣለኹም? ስለዚ እቲ ዝፈተወቶ ጥራሕ እዩ ክውንና ዝኽእል። ብዛዕባ እዚ ጉዳይ እዚ እንታይ ዘጨንቕ እንድሕር? ዳንኤል፣ እዚ ሰብ እዚ ንነገር ብጫፍ እዩ ዝሕዛ። ምምዝዛን ምስትውዓል ዝበሃል ኣብ ጥቕኡ ኣይቀርብን እዩ። ኣብ ምንታይ ኩነታት ከም ዘለና ኸኣ ትፈልጥ ኢኻ። ብዛዕባ እዚ ናይ ኣሞይ ገዛ። ሓቅታት ግን ክወሓጠሉ ክኽእል ኣለዎ። ዝተሳዕረ ሰብ እኮ ኢዱ ሂቡ ካብ ምብርካኽ ሓሊፉ ዝገብሮ ነገር ዋላ ሓንቲ የብሉን። እንድዒ። ከቢድ እዩ ግን። ዋላ ሓንቲ ክብደት የብሉን። ንስኻ ጥራሕ ኢኻ ትኸብዶ ዘለኻ። ፌሩዝ ከምዚ ዓይነት ሳዕቤን ኣጽኒሓ? ፌሩዝ ዝገበረት ነገር የብላን። ፈትይዋ ኣይደለየቶን። ጸግዑ ጥራሕ እዩ ክሕዘላ ዝግብኦ። ቁሩብ ምሕሳብ ፍትሕቲ ዘይትወዲ ሓወቦኻ እቱ እኮ ኣይኮናን ንብለካ ዘለና። በቃ ሕጂ ንዓይ ግደፉኒ። ሰዓት ኣኺሉ ኣሎ ክኸይድ። ንዓ ደኣ ስምዓኒ ዝወደይ፣ ካብ ዕርቂ ዝዓቢ የለን። ዕርቂ እኮ ገንዘብካ ሒዝካ ዝግባኣካ ወኒንካ ኣይመስለንን። ኣይፋሉ። እዋ። እወ፣ ዕርቂ እኮ ስጋይ ስጋኻ ተባሂልካ፣ ንእዝግሄር ይጥዓመልካን ካልእ ኩሉ ገዲፍካን ዝመጽእ ዝወደይ። እሞ ገንዘብካ ግደፈሎም ዲኻ ትብሎ ዘለኻ? ወደኪ ጉዳም ዘረባ። ናትካስ እባ ኸኣ ንበይኑ እዩ። ኣንቲ ጸሃይቱ፣ እንታይ ኮንኪ ኢኺ ነዚ ቆልዓ ናብ ጽቡቕ ዘይትምህርዮ? ካን ኮይንኪ ንገደል ጥራይ? ኣነ ጸሃይ ዶ? ንስኻ ከምኡ ከም ትብለኒ እኮ ፈልጥ እየ። ሕማቓት። ንስኻትኩም ስለ ዝኾንኩም ኣሕዋተይ እንድየ ደኣ ኩሉ ግዜ ተዋሪደ ዝነብር ዘለኹ። ኦሆ። ሕማቓት ወሕማቓት። ንሱ እሞ ገዲፈ ካልእ ከይተዛርብና። ተዛረብ፣ ወለከ ጸሃይ ኣዲኣ እየ። መዓስ እሞ ሰናፍ ተዛራባይ ኮንካ? ወረ ናባይሲ መልሓስካ ትስሕል ኢኻ፣ ንኻልኦት ኢኻ ዘይትኸውን እምበር። ኣነ ክጽረፍ ኣይመጻኹን፣ በስመ ኣብ በሊ ግደፊ። ኣያ ንጉሰ፣ ሕጂ እኮ ብዙሕ ዝዛረብ ነገር የብልናን። ኣነ 300,000 ናቕፋ ነቲ ገዛ ኣሕሊፈሉ ኣለኹ። ገንዘበይ ጥራሕ ሃቡኒ። ድሕሩ ዝመጽእ ግን ሓቢርና ክንሪኦ ኢና። 300,000? እወ፣ ኣርባዕተ እኮ እኳ ይኹን። እዋ፣ ኣንታ ከመይ ከመይ ድዩ ነገሩ? ፌሩዝ ዲኺ? ኣወ፣ ፍጹመይ፣ ከመይ ውዒልካ? ደልየኪ ኣለኹ ሕጂ ጥብ ትብሊ። ኣታ ፍጹመይ፣ ቅድም ደኣ ሰላም ዘይትብለኒ። ቀልጢፍኪ ጥራይ ምጽኢ፣ ንባዕለይ ውሽጣዊ ሰላም ስኢነ ኣለኹ። እ? ካልእ ዘረባ የድልየንን እዩ፣ ኢምፔርያል ኣለኹ፣ ሕጂ ትመጽእ። ሕራይ፣ ትመጽእ። ኣታ ወዲ፣ ነዚ ዘረባ ነጥውዩ ኣይተብሎ። ኣነ ዘረባ ኣይጠውም። መእተዊ ተብዝሓለይ። ከጋጥም ይኽእል እዩ ገለ ኣይትበለኒ። ንስኻ እንተኾንካ ንገረኒ። ንስኻ እንተዘይኮንካ ከኣኒ ደመኛይ ክፈልጥ ደልየ ኣለኹ። ዘረባኻ እንድየ እሞ ዝጸልኦ ዘለኹ። ደመኛይ ክፈልጥ ትብለስ ናይ ምንታይ ደመኛ? በዓል ጽቡቐይ በለ ወደይ፣ በዓል ውዕለተይ ክፈልጥ ደልየ ኣለኹ። ክሳብ ሕጂ ጥዕና ዘለዎ ቃል ኣይትዛረብን ኢኻ ዘለኻ። ፈጺመ ኣይርድኣካን እዩ። ትነግረኒ እንተኾንካ ንገረኒ። ደሓር ንዓይን ንዓኻን እኮ ብዙሕ ዘዛርብ ነገር የብልናን መስለኒ። ስምዓኒ፣ ሰብ ሰብ ምዃኑ ዘረጋግጽ። እወ ስምዓኒ። ሰሚዐካ እኮ እየ። ቅድሚ ናብ ቁም ነገር ምእታውና ግን ጓል ዘረባ ሒዝካ ሸንኮለል ኣይትበል። ኣነ ጓል ዘረባ ሒዘ ይመጽእ። ዝጀመርክዎ ዘረባ ግን ክውድኦ ኣይትኹለፈኒ። ሰብ ሰብ ምዃኑ ዘረጋግጽ፣ ዝረገጻ እምኒ ተገምጢላ ሃሪማትኒ ኢሉ ምስቲ እምኒ ዝበኣስ ዘይኮነ፣ ስምዒቱ ኣዚዙ መሊኹ ምስ ዝኸይድ ምስ ዝኸውን። መሲልካ እሞ እንታይ ኣምጺኻ? ኣዛዝን መላኽን ስምዒትካ። ታንኪዩ። ስለ ዝሃብካኒ ምኽሪ ብጣዕሚ የቐንየለይ። ግን ናብ ቁም ነገርና ተተመለስና ሓይሽ መስለኒ። ቅድሚኡ ግን ቃል ከእትወካ እየ። እንታይ ዝብል ቃል? ምስቲ እከለ እዩ ዝብለካ ሰብ ከይትበኣስ። እንታይ ዓይነት ዘረባ ኢኻ ትዛረብ? ንዓኻ ዘርብሕ። ንዓይ ዘርብሕ እሞ ልዕለይ ዝፈልጦ ሰብ የለን። ሓደ ሓደ ግዜ ግን ኣብ ዓይንኻ ዘሎ በሰላ ክወለካ እዩ። ስምዓኒ እንዶ፣ ዘረባ እናምጻእካ ባርእሲ ኣይተናውጸኒ። እሞ ስምዓኒ። ሰሚዐካ እኮ ኣይመስለኒ። ምስማዕ ጥራሕ ዘይኮነ ቃል እተወለይ። ስምዓኒ እንዶ፣ ሰበይተይ ጥራሕ ይግደፈለይ እምበር ምስኡ ዘባእስ ወላ ሓንቲ ነገር የብለይን ይብለካ ኣለኹ። ሰበይትኻ ድያ? እዋ፣ እሞ ብጥራሕ ጎልጎል ዝጎይ ዘለኹ ሓሳዊ እየ ማለት እዩ። ከምኡ ኣይኮንኩን ዝብለካ ዘለኹ። እንታይ ደኣ? ቃል ኪዳን ኣሲርኩም፣ ሕጋዊት በዓልቲ ቤትካ እያ። ኣሃ፣ ተረዲኤካ ኣለኹ። ጠበቓ ተቖጺርካ ከም ዝመጻኻ ደኣ ማስ ጠፊኡኒ። ንዑ እንተበት እንተበት ድስኡና ከይመስለካ። ፌሩዝ ከኣ ውዒላ ሓዲራ ሕራይ። ንዓባ፣ ኪድ፣ ሓሳዊ። ካባኻትኩም ንላዕሊ ዝልብምን ዝውርዝን የለን። ሽግር ከም ዝረኸብኩም እፈልጥ እየ። እንተኾነ ግን ለባም ይዕሽሽ ዝብል፣ ለባም ይቕረ ይኹንካ ዝብል። ስለዚ እዞም ኣሕዋተይ። እንታይ እሞ መእተውን መትሓዝን ኮይና ስኢናሉ እምበረ፣ ንዓና እንደ ግዳይ ወድና። ንሰላም ከኣ ልዕሊ ዝኾነ ሰብ ንሕና ንደልዮን ንምነዮን። ግን ምዃን ኣቢና። እምበር ሓቅኻ እንዲኻ። ስማዕ ንጉሰ፣ እዚ ቆልዓ ገንዘብ ስድሩ እዩ ክበልዕ ዝደሊ ዘሎ። ሓራም ከኣ እዩ። ነዛ ንዓይ ነበርኩ ጽቡቕ ኣይኮነን። ዘይናትካ ምብላዕ ኣይ ናይ ኣቦና ኣይ ናይ ኣቦሓጎና። እዚ ግን ናይ መን ከም ዝወሰደ እንድዒ። ኣዲኡ ልክም ኣቢላቶ። መበቆላ ትጥፋእ። ዋ! እንታይ ማለትካ ኢኻ? ተዓሌትና ጭዋ እዩ። ዘይናቱ ዘይደለ የብልናን። ኪድ ሕጂ። ዋ! እንታይ መበቆላ ኢልካ ተርፍካ? ኣንታ ንጉሰ ግርም ደይ ጸናሕካ? ነውሪ እዩ፣ ዘረባ እዚ ነውሪ እዩ፣ ነውሪ። ኣይ፣ ኮፍ በል። ኣነ ዓሌት ኣልዒለ ኣይተጻረፍኩን። መበቆላ ትጥፋእ ዶ ክትብል ኣይጸናሕካ? እንታይ መልሓስ ልውጡ ምትከ? ከመይ ዝበልዎ መርገም እዩ እዚ? ግደፉ እባ ግደፉ፣ ስራሕ ቆልዓ ኣይትስርሑ። ደሓን ደሓን ሰሚዐኩም ኣለኹ። ኣነስ እቲ ኣሕሊፈዮ ዝብሎ ዘሎ ገንዘብ ካብ ክራይ ናይቲ ገዛ ይውሰዶ እብለኩም እየ መፂአ እምበር መዓስ ክፅረፍ ንመብቆለይ ከዋርድ መፂአ። እንታይ ኢኹም እቲ ነገር ተሓላልኽዎ ዘለኹም? ዋዕ! ንጉሰ! ንዓይ ናትካ በጃ! ንዓይ ናትካ በጃ! ዋዕ! ኣንታ ንጉሰ ንዓይ ናትካ በጃ! በጃኻ ኢለካ ንዓ በጃ! ኣይ! ኣንታ ንዓ በጃኻ ኢለካ! ዋዕ! ኣንታ ተኾንካ! ዳኒ፣ ትማል ተራኺብኩም ዶ ምስ ተኽለ? እወ፣ ተራኺብና። እሞ እንታይ ደኣ ኢልካ? በጃኻ ቀልጢፍካ ንገረኒ። ብጭንቀት ድቃስ ዘይብለይ እየ ሓዲረ። ዝርዳእ ሰብ ኣይኮነን እዚ። እውይ ኣነ፣ ሕጂ ኸ እንታይ ኢልካ? ኣስፍሕ ኣቢለ ከረድኦ ፈቲነ። ዝርዳእ ሰብ ግን። ስዲ እንድዩ፣ ከመይ ኢሉ ክሰምዓካ? ወረ ንፍጹመይ ረኺቡ ጥራሕ ገለ ከይገብሮ። እንታይ ገብሮ? ኣታ እንድዒ ይፍለጥኒ እዚ። ሰይጣን እኮ እዩ ብህይወቱ ብኣ ከሎ። ፍጹም ኢለ በልክዎ ከለኹ እኳ እዩ ዘረባይ ምጽማም ስኢኑ ሓዲግኒ ከይዱ። ወይ ነገርካዮን ማለት ድዩ? ኣይነገርኩዎን። ወይ ተመስገን። ዳኒ ሓወይ ዘይምንጋር ሓይሽ ነዚ ሰብ እዚ። ንምንታይ? ምስማዕ ዶ ክተርፎ እዩ? በዓል ፈልጥ ዳኒ። ተደልዩ ብኻልእ ሰብ ስምዓዮ። ንሕና እንታይ ገደሸና? ሕጂ ኸዓ ንሱ እኮ እዩ ዝኸውን። እዚ ወዲ እዚ እምበር ተዋሪዱ። ንሱ ምዃኑ ተፈሊጥካ ወላ ብዚ ዕጸዎ ዳኒ ሓወይ። ሄሎ። ሄሎ። ወይ፣ ፍጹመይ። ከመይ ዳንኤል? ኣላ ዶ? ኣንታ ወዲ ብኣና እባ ቁሩብ ተገደስ፣ ሰላም ኣይትብለናን ዲኻ? ደሓን ምስኣ እሞ ኣራኽበኒ። ኣባኽኒ። ሄሎ ፍጹመይ። ስሚ እስከ ንስኺ። ከመይ ዝበለ ንዕቀት እዩ ብልዕለይ ቸይ ቸይ ዘብለኪ ዘሎ? ኣታ ፍጹም ሓወይ ኣይትሕረቕ እባ እሞ። ስቕ እስከ በሊ። ንስኺ ብዛዕባ ምሕራቐይን ዘይምሕራቐይን ኣይትነግርንን ኢኺ። ኣነ ከም ዓንዲ ማእከል ተጠሊዐ ክውዕል? ሽዑ እኮ እየ ደድሕሬኻ ታክሲ ገይረ መጺአ። ትራንስፖርት ስለ ዝሰኣንኩ እየ ኸኣ ደንጉየካ። ደሓን ደሓን ኩሉ ነገር ተረዲኡኒ ኣሎ። ገዛ ከይድካ ከይትኸውን ኢለ ኸኣ ደዊለ ስኢነካ። ሰሚዕኪ? ደልየኪ ኣለኹ ግድን ክንራኸብ ኣለና። ሕራይ ኣታ ፍጹም ሓወይ፣ ኣነስ ክረኽበካ እንድየ ዝደሊ። ንዳንኤል እሞ ሃብኒ። ሕራይ። ሄሎ። እንታይ ጌርካ? ኣታ ፍጹም ስጋዕ ሕጂ ይሰለጠንን ዘሎ። ሕራይ በል። ኣበይ ደኣ ኣለኻ ሕጂ? እንድዒ፣ ኣበይ ከም ዘለኹ እውን ኣይፈልጥን እየ። እዋእ። ኣታ ወዲ። ቻው ጥራይ፣ ደሓር ንራኸብ። ማማ ደሓን ዶ ቀኒኻ? ከመይ ቀኒኻ? ከመይ ኢልካ ቀኒኻ? ደሓን ዶ ቀኒኻ? ዋይ፣ ኣይ ንስራሕ ከይወፈርካ ከርክበካ ኢለ እንድየ ንጎ ምድሪ ገስጊሰ መጽየ። ናይ ደሓን? ደሓን እየ፣ ደሓን እየ። እሞ ኣብዛ መኪና ዶ ክትኣቱ፣ ክንዘራረብ? ኩልኹም ስድራ ደሓን ዶ ቀኒኹም? ደሓን ኢና። በልካ የቕትረልካሲ። እንታይ ድየ ክብለካ መጽየ መስለካ? ነዞም ሰባት 300,000 ንእውዶም እንዲና፣ ናብዛ ገዛ ገጽካ ከይትቕርቦም ክብለካ ኢለ እየ መጽየ። ንመን ኢኽን 300,000 ትእውዶ? ነቶም ሕሞት ሞተ። ኣነ እኮ እሞ ብዛዕባ እዚ ዝፈልጦ ነገር የብለይን። እወ፣ እንታይ ድመስለካ ስምኦን ወደይ፣ ናይ ቤት ፍርዲ ዶ ናይ ሓደ ዶ ኣለና እንዳበሉ ሞኽ ከየብሉኻ ኢለ እንዳኣለ። ንዓይ እኮ ቤት ፍርዲ ኣይካረየኒ። ተኽለ ይካሪኒ። እወ። ዝቕየር ነገር ተሎ ኸኣ ብኣፍልጦ ናቱ ክኸውን። ጽቡቕ ኣለኻ። ብዝኸውንን ዘይከውንን ዘረባታት ትኸኽ ክብል ኣይኮንኩን ኣነ። ትኸኽ ኢለ ኣይትበል። ገንዘብ እኮ እዩ። እወ፣ ብዘረባ ሓደን ክልተን ትኸኽ ኢለ። ገንዘበይ ጫሕ እናበልኩ ሰላም ገይረ ክነብር እየ ዝደሊ ኣነ። እዋይ! ኣታ፣ ሕጂ እምበኣር ከምኣ ኢልካ። ቅድሚ ሕጂስ እምበር ከምኣ ኣይትብልን ኢኻ ኔርካ። ሕጂ ዝሰማዕካ ምስ ሰማዕካ እምበኣር ተቐይርካ። ደሓን። ኣትኪድኒ እንድዩ ዓንቱ። ከይደ ክሰምዓስ ከ ምንግዳይ። ምስራይ ከይደ መጽእ። ዋ፣ ኣነስ ኣጋጣሚ ኣይከፍትን። ገዛ ይከፍትን። ኣላጊብካ? ኣይ፣ ኣይ፣ ኣነስ ካብ ስራሕ ዘይወጻኹ ኣብኣ ከለኹ እንድያ። ማይ፣ ማይ፣ በትሪ እንጂ። ኣብዚኣ ትሰምዕ? ኣታ ብርኒ ዓርከይ፣ እዛ ቆልዓ ደኣ መን ድዩ ሒዝዋ ዘሎ መስለካ? መን ቆልዓ እዚኣ? እዛ ንተኽለ ዓርክና ዕብድብድ ኢልካ ዘሎ። ይህ መን ድዩ ሒዝዋ? እገርመካ እዩ። ኣዝዩ ድምፁ ዝብለካ። መን ድዩ? ፍጹም። ፍጹም ኢልካ? ፍጹም ወዲ ሓወቦ። ናይ ብሓቂ ዘገርም። ኣታ እንታይ ኢኻ ትዛረብ ዘለኻ? እዛ ዝብለካ። ዋ፣ ብኸመይ ኣረጋጊጽካ? ብሓንሳብ ኣብ ካስቴሎ ተደሪሮም ክወጹ ብዓይነይ ርእየ። ደሓር ንዑ ዝፈልጡ ሰባት ገለ እንተሓተትኩ፣ ክሳብ ንመርዓ ወዲኡላ ከም ዘሎ ነጊሮም። ኣታ እንታይ ኢኻ ትዛረብ ዘለኻ? ናይ ብልብኻ ዲኻ? ናይ ብልበይ እምበር እንታይ ደኣ? በስመ ኣብ ወወልድ ወመንፈስ ቅዱስ። ኣታ እንታይ ደኣ ኣሎ እሞ ዝግበሮ ሕጂ? እንታይ ክግበር ደኣ? ኣብ መርዓ ወዲ ሓዉ ተዓጢቑ ምስ ወዓለ ክቐብጽ። ዋ፣ መብራህቱ፣ እዚ እሞ ኣዝዩ፣ ኣዝዩ ነውሪ ነገር እዩ። እንታይ ኢኻ ትዛረብ ዘለኻ? ግን ስማዕ እንዶ ክነግረካ። እዚ ኩሉ ምስ ተኽለ ትኸይድ ምንባራ እንዳፈለጠ ውዒልዎ ክኸውን ይኽእል እዚ ወዲ? እዋ። ምስ ተኽለ ዶ ነይራ እያ? ግደፈና እንዶ፣ እንታይ ይዛረብ ዘሎ እዚ? ብሰንካ ደይኮነን ጨርቁ ክድርቢ ቁሩብ ተሪፍዎ ዘሎ? ጨርቁ ንኽድርቢ ቁሩብ ምትራፉን ዘይምትራፉን ዘይኮነስ ምንባራን ዘይምንባራን ክትሕቶ። ምስ ተኽለ ብደረጃ ዓርክነት ትዘውር ተዘይነይራ፣ እዛ ቆልዓ በደል ዝበሃል የብላን። ኣንታ እንታይ ኢኻ ትዛረብ ዘለኻ እስኻ? ዝፈትዋ፣ ዘፍቅራ፣ ልቡ ዝመልቆላ ጓል ደይኮነትን እዚኣ? ካልኣይቲ ኢድ ስለ ዘይሓገዘቶ ግን ጣቕዒቱ ድምጺ ኣይሃበን። ንበይንኻ ዝፍጸም ነገር የለን። ይፈትዋ እምበር ኣይፈተወቶን። ተጸሊሉላ እምበር ኣይተጸለለትሉን። እሞ እንታይ ዝግበሮ ሕጂ? ንፍጹም ከይድና ተኽለ ወዲ ሓቦኻ ይፈትዋ እዩ ንብሎ። ይፍተዋ፣ ንሳ ግን ንዓይ እያ ትፈቱ እንተበለናኸ? ወላ ከይድኩም ሕተትዋ ክብለና እዩ። መልሲ ናታ ኸኣ ትፈልጦ ኢኻ። እሞ እንታይ ደኣ ስኽ ክንብል? ተኽኢልና ስባ ምነገርናያ። ንመን? ዋ ንተኽለ እምበር ንመን ደኣ? ከመይ ኣይትፈልጥን? ናይ ምህዳእን ዘይምህዳእን መጽናሓልኪ ከመይ ኣይትፈልጥን እብለኪ ኣለኹ፣ ዝሓተትኩ ክመልስ እየ። ዘይእርኑ መልሓስኪ ትወርውርለይ። ዘይትፈልጢ እንተ ትነብሪ፣ ምስ ዘሸግረኪ ዘሎ ወዲ ኣራኽብኒ ክብለኪ እንከለኹ፣ እንታይ ኮንኪ ትኣብይኒ ኔርኪ? ንምንታይ ኣየራኸብክንን? ስማዕ ፍጹም፣ ኣነ ንዝቕንጠጥ ግመ ኣሚነ ኣይክወልኒ። ኣዝማድ ምዃንኩም ተዝፈልጥ ሓደ ግዜ ክፍለጥ ምዃኑ እንዳፈትኩ ስቕ ኣይምበልኩን። ኣነ ግን ምስ ዘይረብሕ ሰብ ተራኺብካ ክብረትካ ከይትጎድል እየ ዘይምርኻብካ መሪጸ። በጃኻ ተረዳእኒ ፍጹመይ። ፌሩዝ! ሓወይ፣ ተረድኣኒ ፍጹመይ። ኣነ ውሽጠይ ተደጀ ምስጢር ተዘነብረኒ፣ ዘሸግርኒ ወዲ ከም ዘሎ ኣይምነገርኩ። በጃኻ ተረድኣኒ። እንታይ ዓይነት መቑጸሪ ዘይርከቦ ሕልኽላኽ ነገር እዩ እዚ? ወላ ሓንቲ ሕልኽላኽ ዝብል ነገር የብሉን። ኣነ ካብ ዝኾነ ይኹን ነገር ንጽህቲ ሰብ እየ እብለካ ኣለኹ። ሰሚዕኪ? ንጽህናኺ ኣብ ኣፍኪ ጥራይ ክኸውን ኣይደልዮን። ፍጹመይ፣ ኣነ እኮ እቲ ዝኾርዓሉ ባህርያተይ ሓቅነተይ። ኣነ ባህርያትኪ ንገርኒ ወይ ተንትንለይ ኣይበልኩኽን፣ ሓራይ? እንታይ ደኣ እሞ ክብለካ እየ? ኩሉ ከይሓባእኪ ንገርኒ ምሽ ትብለኒ ኣለኻ? ብዛዕባ ምስኡ ዝነበረኪ ርክብ እምበር ብዛዕባ ነብስኺ ኣዕልልኒ ኢለኪ? ኣታ ፍጹመይ ስማዕ እሞ፣ ኣነ ሕጂ ዝማድ ምዃንኩም ምስ ፈለጥኩ ንዓኻ ክእምን ኢለ ዝዛረቦ ዘለኹ ዘረባ ኣይኮነን። እቲ ምስኡ ዝነበረኒ ርክብ፣ እዚ ዝምድና ከምጽእ ምዃኑ ከይፈለጥኩ እየ እቲ ሓቂ ነጊረካ። ናይ ትራንስፖርት ጸገም ጸኒሑ ድዩ? እሞ ገለ እባ ውሰዲ ነዚ ወይትር ክንጽውዓ። ደሓን ተሃዊኸ እየ ዘለኹ። ነየናይ ኣገዳሲ ጉዳይ ኢኻ ግድን ኢልካ ጸዊዕካኒ ዘለኻ? ፌሩዛ፣ ግድን ኢለ ድየ ክጽውዓኪ ዘለኒ? ባዕልኺ ሓሲብኪ ክትመጽኢ ትኽእሊ እንዲኺ። ስማዕ ተኽለ፣ ኣነ እኮ ክጥዕመኒ ከሎ ጥራሕ እየ ንዓኻ ክረኽበካ ዝኽእል። ከም ኣሕዋት ከኣ እባ ንከባበር። በጃኺ፣ እዚኣ ሕውነት ትብል ቃል እባ ንዓይ ኣይትድገምለይ። ስማዕ እንዶ ተኽለ፣ ርክብና ተነጸረ ጽቡቕ እዩ። ብኣይ ወገን ንጹር እዩ። ዶብ ዘይብሉ ፍቕሪ። እሱ ጽቡቕ ኣለኻ፣ ግን እቲ ፍቕርና እኮ ብሕውነት ይመስለኒ። ስምዕኒ እንዶ ፌሩዝ፣ ብኹናት ፍቕሪ ዝተረትዐ በጽሒ ኣየደንግጸክን ድዩ? እሞ እንታይ ክብለካ ኢኻ ደሊኻኒ? ክፈትወካ እየ ትብልኒ። ዋ፣ ኣብ ኩናት ዝሰዓረ ክዕወት፣ ዝተሳዕረ ኢዱ ክህብ ግድን ይመስለኒ። እንታይ ማለትኪ? ባዕልኻ ዘምጻኻዮ ነገር እዩ። ዝኾነ ካብ መጀመርታ ርክብና እኮ ብሕውነት እዩ ነይሩ። ካብኡ ብዝተረፈ ናብ ካልእ ክምዕብል ድሌተይ ኣይኮነን። ስምዕኒ እንዶ ክነግረኪ፣ ኣነ ዝፍቀር ሰብ ኣይኮንኩን ድየ? ኣነ ፍንፉን ሰብ ድየ? ኣነ ዝነዓቕ ሰብ ድየ? እዋ፣ መን ዶ ከምኡ ኢሉካ እዩ? ኣበሃህላኺ ከምኡ እዩ ዘስምዕ። ትጋገ ኣለኻ ተኽለ። ንስኻ በንጻር እዚ ትብሎ ዘለኻ ትፍቶ ትኽበር ሰብ ኢኻ። ተዘይፈትወካ ንኽንድዚ ግዜ ሻሂ ምሳኻ ምሰተኹልካ ትሓስብ? ኦኬ፣ ተፍቅርኒ እንተኾንኩም ስለምንታይ ሕራይ ዘይትብልኒ? እንታይ ኢኻ ኣብ ሓንቲ ዘረባ ኮለል ክትብል ትውዕል ወደይ? ኣፍቂረ፣ ኣፍቂረኪ ክንዲ ዘፍቀርኩ ግን ተበዲለ። ሰሚዕኺ? ንስኺ እኮ ከም እንቋቑሖ ከይትስበርኒ ዝከናኸነኪ ኣብ ልበይ ሕዙእ ቦታ ዘለኪ ጓል ኣንስተይቲ ኢኺ። ንስኻ እውን ንዓይ እኮ ከምኡ ኢኻ ተኽለ። ኣንፈት ርክብና ይቕየር ስለ ዘሎ ግን ክንረዳዳእ ኣይከኣልናን። ሕውነት ዝዓበየ ነገር ምዃኑ እባ እመን። በለ ክነግረኪ፣ ኣነ ብዘይ ብኣኺ ክነብር ኣይክእልን። ልበይ ንዝኾነት ትኹን ጓል ሄዋን ዕጹው እዩ፣ ዕጹው ይብለኪ ኣለኹ። ኣነ ሓቂ እየ ዝደሊ። ኣታ ፍጹም ሓወይ፣ ንእምነተይ ዘጉድል፣ ንሓቅነተይ ኣብ ጥርጣረ እቲ ዝብል ነገር እንታይ ዶ ረኺብካ ዋ፣ ዲኻ? ዓርኩ ደሓቦይ ምንባርኪ። በስመ ኣብ። ፍጹም ትጋገ ኣለኻ። ዕርክነት ከመይ ድዩ? እንድዒ፣ ከመይ ዲኺ ነይርኪ እስኺ ምስኡ? ኣነ ፈላጢት እየ ነይረ፣ ዓርኩ ይነበርኩ። ኦፋ፣ እንታይ ዓይነት ዘረባ እዩ እዚ? ፍጹመይ፣ ንዓይ ኣይትኣምነንን ዲኻ? በጃኻ ፍጹም ሓወይ፣ በጃኻ ተረድኣኒ። ኣነ ካብ ዝኾነ ይኹን ዝረሓቕኩ ሰብ የብለካ ኣለኹ። በጃኻ ፍጹም ሓወይ። ስማዕ ሃይለ፣ ወይ ደኣ ኣብ መንጎና መኻልፍ ኣትዩ ጸኒሑ እምበር፣ እታ ዓንተወ ንጉሰ ዘምጽኣ ሓሳብ ግርም እዩ። እንታይ ግርም ሓሳብ ኣምጺኡ? እቲ ዝብሎ ዘሎ ገንዘብ ክሳብ ዝኣኽሎ ክራይ ናይቲ ገዛ ይሰዶ። እዋእ፣ ናይ ብልብኻ ዲኻ? ናይ ብልበይ እወ። እሞ እንታይ ደኣ ዘማጉት ነይሩና? ሓደ ኣፉ ንዑ ዘይወስዶ ዝነበረ እቲ ገዛ እዚ። 300,000 ክሳብ ዝኣክል ንሕና ኸ ብህይወትና ንነብር ኢልካና ዶ? እሞ ኣነስ ነዛ ቁንጣሮ ነብረላ ዓለም ምባእስና እንዲ ዘጉህኒ ዘሎ ሃይለ። ነየናይ ዕድመ ነየናይ ግዜ እዩ? ሃሎ፣ መን ትብል? ኣንበሳ ሰብኣይ ኣስብኡት፣ ከመይ ቀኒኻ? መስገን ነው፣ ደሓን እየ። ዋ፣ ንስኻ ደኣ እንታይ ከይትኸውን? ንዓይ ብተንኮልካ ስዒርካ፣ ኮባይ ጨቢጥካ እንዳ ክትነብር ዘለኻ። ሕራይ፣ ከምዚ ትብሎ ዘለኻ ኩነልካ። ከም ዝኾነልካ ጌርካ ስንካ ትነብር ኣለኻ። ተኽለ። ኪድ፣ ብዕሉግ። ንስኻ እንዶ የለኻን ወረጃ፣ ግን ህድእ ኢልና እንተንዘራረብ ምሓሸ መስለኒ። ኣነ ምሳኻ ዘዘራርብ ነገር ወላ ሓንቲ የብለይን። ምሳይ ዘዛርብ ተዘይብልካ እሞ ወላ ሓንቲ ዘደውል እውን ኣይነበረካን። ደሓን። እቲ ብልዕለይ ፈጺምካዮ ዘለኻ ግን ብዘረባ ዘይኮነ ብተግባር እዩ ዝፍደ። ስማዕ እንዶ፣ ስለምንታይ ምስ ሕሙም ከብድኻ ትሓድር? ዝሓመመ እኮ ክፍወስ እዩ ዘለዎ። እምቧእ። እምበኣር ዝገበርካ ጌርካ ተሽካዕልለለይ ጀሚርካ። ኣነ ላገጸልካ ዘይኮንኩ ምልሰልካ እየ ዘለኹ። ደሓን። ንሳ ምሳኻ እንተዘይራ ስረ ሓዴና ጥራሕ እዩ ክዕጠቕ ዝኽእል። ንምንታይ ኢኻ ብዙሕ ነገር ዘሊልካ ብዚ ትበጽሕ? ኪድ፣ ብዕሉግ። ኦፋ። ወይ ኣነ ጸሓይ ኣነ። ተጻዊትካለይ እባ። ሓወይ ወድነይ ኢለ እየ እምበር፣ ዝታለል ሰበይቲ መዓስ ነይረ ጸሓይ? ዝገበርካ ምስ ገበርካ፣ ስጋይ ወዲእካ ዓጽመይ ምስ ገሃጽካ እምበኣር፣ ሕጂ ንገዛይ ምምጻእ ገዲፍካዮ። ኣንታ ጠልማይ፣ ካሕዳይ። ጸሓይ ሓብተይ እኮ ሓብትኻ እዩ። ኣብ ሓዊ እቶ። ሓብተይ እንታይ ክትረኽበ? ሱቕ በል ኻስ። ኣየእትወክን እዩ። ገንዘበይ ትህበኒ ዲኻ ኣይትህበኒ? ትህበኒ እንተኾንካ ሕጂ ትህበኒ፣ ኣይትህበንን ከኣ ሎም ቅነ መሬት ጤሳ ክዕደል እዩ። ካብቲ መሬትካ ፍርቁ ንዓይ ትፍርመኒ። እቲ መሬትና? መሬትኪ እውን። ሕጂ መሬትኪ ምስ በጽሐ እምበኣር ሒሙኪ። በሊ ንዓይ ከኣ ከምኡ ገይሩ እቲ ገንዘበይ ዘቐዝወኒ ዘሎ። እሞ ኸኣ ፍርቁ? እንታይ እሞ ኾንኩ? ዋጋ ሙሉእ መሬት እንዲኹም በሊዕኩም ደቂስኩም ዘለኹም። ስማዕ፣ ቀልጢፍካ ሕሰበሉ። ሓሲብካ ቀልጢፍካ ሓደ ትነግረኒ።